ሰላም ወሰናይ ንሎም መዓንቲ ከዓ ካብታ ንክርስቶስ ምምሳል እትብል መፅሓፍ ምዕራፍ ካብ ካልኣይ መፅሓፍ ምዕራፍ 10 ንእግዚኣብሄር በቲ ዝገበረልካ ፀጋ ምምስጋኑ ከም ዝግባእ ወፀጋ ምሳበና እግዚኣብሄር ምምስጋኑ ከም ዝግባእ ክምህረና። ንፃዕሪ ተወሊድካ እንከለኻ ስለምንታይ ኢኻ ዕረፍቲ ትደሊ? ካብ ናብ ምፅንናዕ ብሕልፊ ናብ ትዕግስቲ ካብ ናብ ታሕጓስ ናብ መስቀል ምሽካም ተሰናዶ። ስለዚ መንፈሳዊ ታሕጓስ ካብ ናይ እዚ ዓለም እዚ ጣዕሚ ኩሉን ካብ ናይ ፍትወት ስጋ ኩሉን ትበልፅ እያ። ከመይ ናይዚ ዓለም እዚ ምቾትን ታሕጓስን ኩሉ ወይ ከንቱ እዩ ወይ ዘፀይፍ እዩ። መንፈሳዊ ደስታ ግና ካብ ነፍሳት ንፁሃት ሰባት ስለ ዝሓድሮን ምንጩ ከዓ ካብ መንፈሳዊ ሓይሊ ስለ ዝኾነን ንሱ ጥራሕ እዩ ብሓቂ ዘሐጉስን ጣዕሚ ዘለዎን። ኣብ መንጎ ክልተ ፈተናታት ዘሎ ግዜ ብዙሕ ነዊሕ ስለ ዘይኮነ ከም ድላዩ ወትሩ መለኮታዊ ምፅንናዕ ክረክብ ዝኽእል ሓደ እኳ የልቦን። እቲ ናይ ሓቂ ዘይኮነ ናፅነት ኣብ ርእስኻ ዘለካ ብዙሕ ምትእምማንን ንመለኮታዊ ምፅንናዕ ይቃወሞ እዩ እሞ እግዚኣብሄር ናይ ምፅንናዕ ፀጋ ብምሃቡ ፅቡቕ ይገብር። ሰብ ግና ብትሑት ምስጋና ነቲ ነዚ ፀጋ እዚ ኩሉ ዝዓደለ ኣምላኽ ሞሳ ብዘይምምላሱ ሕማቕ ይገብር። ነቲ ነዚ ፀጋ እዚ ዝሃበና ኣምላኽ ምስጋና ስለ ዘይነቐርበሉን ካብ ዝመፆ ምንጪ ፈሊጥና ሞሳ ስለዘይንመልሰሉን ናይ ፀጋ ሃብትታት ኣባና ክፈሱ ዘይምኽኣሎምን በዚ ምኽንያት እዚ እዩ። ነቲ ከም ግቡእ ዘመስግን ወትሩ ፀጋ ይወሃቦ እዩ። ፀጋ ካብቲ ትዕቢተኛ እንክትርሕቕ ንትሑትን ነቲ ቁጥቁጥ ልቢ ዘለዎ ብትሕትና ዝመላለስን ግን ብልማድን ትመፁ እያ። ጣዕሳ እተልግሰለይ ምፅንና ኣይደልን። እታ ናብ ትዕቢት እትስሕብ ጥልቂ ዝኾነት ሓሳብ እውን ኣይምነን። እቲ ዝለዓለ ኩሉ ቅዱስ ኣይኮነን። እቲ ንዓና ደስ ዘብለና ኩሉ ድማ ፅቡቅ ኣይኮነን። እቲ ንዓና ዝፍተወና ኩሉ ከዓ ንእግዚኣብሄር ዘሐጉስ ኣይኮነን። ስለዚ ነታ ትሕትን ፈሪሃ እግዚኣብሄርን ዝሓደራ ውንታይን ሃረርታይን ንምሕዳግ ስንዱው እትገብረኒ ፀጋ ተሓጒሰ ቅበላ። እቲ ብፀጋ ሃብቲ እግዚኣብሄር ዝተማሃረን ብስእነት ፀጋታት ተቐፂዑ ዝተፈተነን ብሓቂ ድኻን ዕሩቕን ከም ዝኾነ ይተኣመን እምበር ሓደ ፅቡቕ ነገር ኣለኒ ኢሉ ደፊሩ ኣይጃሃር። እቲ ናይ እግዚኣብሄር ዝኾነ ነገር ንእግዚኣብሄር ሃቦ፣ እቲ ናትካ ከዓ ንዓኻ ይኹን። በቲ ዝገበረልካ ፀጋ ንእግዚኣብሄር ኣመስግኖ። በደል ናትካ ከም ምዃኑ ብበደልካ እውን ቅፅዓት ከም ዝግባአካ ይረዳእካ። ላዕለዋይ ቦታ ብዘይ ታሕተዋይ ኣይርከብን እዩ እሞ ኣብ ታሕተዋይ ተቐመጥ፣ እቲ ክብ ዝበለ ክወሃበካ እዩ። እቶም ኣብ ቅድሚ እግዚኣብሄር ዓበይቲ ቅዱሳን ዝኾኑ እቶም ንርእሳቶም ኣንኢሶም ዝገመቱ እዮም። መጠን ዕቤቶ መጠኑ ፍፁማት ትሑታት ኮኑ። ንሳቶም ሓቅን ሰማያዊ ክብርን ስለ ዝመልኦም ሃረርታ ውዳሴ ከንቱ ኣይነበሮምን። ቅዱሳን ኣብ ኣምላኽ ስለ ዝተመስረቱን ዝፀንዑን ዝኾነ ነገር ትዕቢት ክሕድረሎም ዝኽእል ኣይነበረን። ኩሉ ነገሮም ንእግዚኣብሄር ይህብዎ፣ ኩሉ ክብሮም ከዓ ካብ እግዚኣብሄር ይፅበይዎ ነበሩ። እምበር ክብሪ ሓድሕድ ይዳለዩ ኣይነበሩ።
እግዚአብሔር በኣታቶምን ብኩሎም ቅዱሳንን ኣብ ልዕሊ ኩሉ ክምስገን ይደልይዎ። ወትሩ እውን ኣብዚ ነገር እዚ ፀኒዖም ይነብሩ ነበሩ። ስለዚ በቲ ዝተገበረልካ ንእሽተይ ፀጋ ኣመስግን። ብዙሕ ፀጋታት ንምቕባል ክትበቅዕ ኢኻ። ነቲ ዝተቐበልካዮ ንእሽተይ ፀጋ ከም ዓብዪ ጌርካ ርኣዩ። ነቲ ግምት ዘይወሃቦ ዝተንዓቐ እውን ከም ዓብዪ ክቡርን ጌርካ ሕሰቦ። እቲ ወሃባይ መጨረሻ ዘይብሉ ስለ ዝኾነ ካብቲ ንሱ ዝህቦ ፀጋታት ንእሽተይ ወይ እካሽ ዝግመት የብሉን። ከመይ ካብቲ ልዑል ኣምላኽ ዝተዋህበ ፀጋ ንእሽተይ ክኸውን ኣይክእልን እዩ። እቲ እግዚኣብሔር ከውርደልና ዘፍቀዶ ነገር ኩሉ ምእንቲ ድሕነትናን ተሓጓስናን ስለ ዝኾነ ማረምቲ ኮነ ሽግር ኮነ ፀገም እኳ እንትኾነ በቲ ዝሰደልና ክነመስግኖ ኣለና። እቲ ፀጋ ክቕበል ዝደሊ ሰብ በቲ ዝተዋህቦ ፀጋ መመስገን ይኹን፣ በታ ዝተወሰደቶ ድማ ይተዓገስ፣ ክትምለሶ እውን ይጸሊ፣ ከይጠፍኦ ከዓ ጥንቁቑን ትሑትን ይኹን። ከምዚ ክብል የምዕደና። ኣነ ንስኻ ንስኽኸ ገለዶ ካብቲ ናይ ኣቦና እዮብ ንምሃር ንኸውን። እቲ ምንታይ ኣቦና እዮብ ኩሉን ደቁን ኩሎም ጥሪቱን ክጠፍኡ ከለዉ እግዚኣብሔር ሃበ እግዚኣብሔር ወሰደ ክብልና ንረኽቦ። እሞ ኣሕዋተይ ፀጋ ኣብ ልዕሊ ፀጋ ከዓ ክዕበት ገይሩ ክህቦ ከዓ ንረኽቦ እሞ ነዚ እንዳስተንተና ኣነ ንስኹምን ድማ ንዝወረደና ፅቡቅ ኮነ ሕማቕ ወይ ዘጋጠመና ኩሉ ብሂወትና ብፀጋ ኣምላኽ ተመስገን ኣምላኽ እንዳበልና ወትሩ ክነመስግን ይግባኣልና። ስለ ዝፀንሓና ግዜ እግዚኣብሔር ተመስገነ ይኹን። ሰሰናዩ